መሰለ ይከበረለይ ብምባል ብዲሞክራስያዊ መንገዲ ሕትኡ ንዘቕርብ ህዝቢ መላፍን ተዓዲምካ ኣብዚ ዝረቐቐን ዝማዕበለን ክፍለ ግዜ ብጥይትን ብጥሜትን ካልቅ ምግባር ክሕሰብን ክግመትን ዘይከኣል ኣርሜናዊ ተግባር እኳ እንተኾነ ፋሽት ጉጅለ ኣብዪ ኣሕመድን ውልቀ መላኺ ኢሳያስ ኣፈወርቅን ግን ብተግባር ፈጺሞምዎን እናፈጸምዎን ይርከቡ። ጸገም ህዝቢ ትግራይ ትኩረት ስሒቡ ፍታሕ ክረክብ ኣለዎ ብምባል ይንቀሳቐሱ ካብ ዘለዉ ውሕዳት ውልቀ ሰባት ማሕበረሰብ ዓለም ኣባል ቤት ምክሪ እንግሊዝ ደቪድ ኣልተን ሓደ እዮም። ደቪድ ኣልተን حزو ون ولك ملخي إساس أفوركي أبلع لهز بتقريكا لإطفاءات نمفزام كينات كمز خفة نتزلس أقم دماك قادد إيقابرو كما زلن قليزم سراويتن ملشاتاتن إرترا نتزنبرن زلن كونتات يقادد وقيم زلو إتس أقم كاب تقري حليفو ناب كالوت بهر بهر سباتن هزبتاتن كمون غروا بتحاقراتن يو زسفحف عزلو مس عالشبابن كالوت قبر رعدن بمتحببار مرققع كيهلو ناتسرحيو Shabab exploiting the instability. Abzhazwan mulu hizb tigray abat imet kem zirkab zhabru zom abal bit mkhrim. Timetin tsataw metkaatin kem mesarh khuinat abal liliz tkom hayltat. Ingiliz nimntayna bhig zey taqrabom kiblugun etu guday lula qalbo krakb hatitom law. With an entire population as the noble mulla hizb tigray abat imetin mot new zirkab. Mengist ingiliz netsagam kem yu mulash zebalu zollom. University ma alhawisu ni civilatiu ulama zigber zollom. ማህበረሰብ ዓለም ጥሜትን ዓጸባን ከም መሳርሒ ኩናት ኮይኖም ከየገልግሉ መዕለብ ክገብር ይግባእ። ኣብ ኣፍሪካ ጾታዊ ዓመፅን ጥቕዓትን ዝፈጸሙ ኣካላት ናብ ሕጊ ቀሪቦም ዝሕተትሉን ፍትሒ ዝረኽብሉን መንገዲ ክህሉ ኣብ ስምምዕ ክብጻሕ ይግባእ። ህዝቢ ትግራይ ልክዕ ከም ዩክሬን ዝተዋህቦ ትኩረት ግቡእ ትኩረት ክረክብ ኣለዎ። ካሊእ ኣባል እቲ ቤት ምክሪ እውን ንሓሳብ ደቪድ ኣልተን ብምድጋፍ ሓሳቦም ዝገለጹ እንትኸውን ብስንኪ ፋሽት ጉጅለ ኣብዪ ኣሕመድ ብሚልዮናት ዝቁፀሩ ኢትዮጵያውያን ኣብ ትሕቲ ሕሱም ድኽነት ክወድቁ ከም ዝተገደዱ ገሊፆም። ዝተኸበሩ ኣባል ቤት ምክሪ ዝዛረብዎ ሓሳብ ኣነ እውን ድግፎ እየ። ብሚልዮናት ዝቁፀር ህዝቢ ኢትዮጵያ ሕሱም ድኽነት ገጢምዎ ይርከብ። እዚ ህዝቢ እዚ ቅድሚ ሕዚ ዝሓሸ ምዕባለ ዘመዝግብ ዝነበረ ህዝቢ እዩ። ዝሓሸ ምንቅስቃ አስከም ዝነውረ ድማ ኩላትና ንዝክሪና much of the what we now regard to be the aid movement ዝሕዝቢ ንጥሜትን ዓጸባን ተቃልዑ ይርከብ። ብምዃን ድማ ምስ ኩሎም ዓለም ልኸመዳርግቲ ኣካላት ብምትሕባር ጸተው ዓመፅን ጥሜትን ክውገዱ መንግስቲ እንግሊዝ ፅዕንቶ ክሕድር ከመ ዘለዎ ድማ እቶም ኣባል ቤት ምክሪ ኣስሚሮምሉ እዮም። But those gains that we saw are massively at risk today. እንተኾነ ግን ሕዚ ንጸገም ዝቀራዕ ዘሎ ህዝቢ ብርክት ዝበለ እዩ። ብሚልዮን ዝቁፀር ህዝቢ ንድኽነትን ጥሜትን ተቓሊዕሎም። ንሕና ምስ ኩሎም ዓለም ለኻዊ ኣካላት ጾታዊ መጥቃዕቲ ኣብ ምክልኻልን ምውጋድን ጥሜት እውን ምስ ኤጀንስታት ውድብ ሕቡራት መንግስትታት ብምትሕባር ክንኪ ንሰርሕ ኣለና። እንግሊዝ ግን ጸገማት ኣብ ዝፈጥሩ መራሕቲ ኣፍሪካ ጽዕንቶ ክትገብር ይግባእ። Pressures on the ODA budget in the UK and Africa will remain a priority for